أبير تمع قبه هزبي فرحن رعداين تنقطقطاين تسفى قراصاين يكون مصحف قدس نغرنا እሺ ነትዝ በዚ ዝኾነ መከራ ከመጽ ከሎ ኃይሉ ጉልበቱ እግዚአብሔር እንደገሩ ሰዓራይ መሆኑ ስለዛምን ምንም አይነት ክጭነቅ አይግባው እግዚአብሔር ኢያሱ ወንዝ ወለን እሺ ሁሉ ወላ ታብራ አስጀምርኩም በትንቢተ ኢሳይያስ 41 10 13 ዝነግረና ሙንሲ አይትጨነቅ አይትፍራህ والتا خاني دغافي خاني مدحن خاني يذلنا ስለዚህ حيون ዝመጻ ሁሉም አንቲ በሐድሽ መልካ ልክ 2013 ዋዜማ አካባቢው መጸመጸብ ዝባሃሉ ዝነበሩ ነገራት ሕዝብ ኣብ ገርሜና ንሪኦም ታው ዘሊለሙነ በተግባር ይኸደለው ሁሉ መከራ ንሓሙሽተ ዓመት ሙሉ ናይ ትግራይ ህዝቢ ምንም እንኳን 3 ዓመት ድሕሪ ውዕል ብሪቶሪያ ናይ ጥይትን ናይ ድሮ ናይ ገለታትን ድምጽ እንኳን ተዘይሰማና ናይ ሰማይ ናይ ትግራይ ሰማይ ከምዛ ዓይነት ዝበለኳ እንተዘይድ መጻ እንተዘይተራያ ተዘይዘምባያ እቲ መከራ ሁሉንኩም ትፈልጡኒ ተዕርፍና አይና ትሪና አሎ بمليون زقصر حزبنا فقدو سيلني وديقني مصواتاي زنبره حياب زنبره هافتام زنبره انفستر زنبره ممر زنبره لوم وديقو عدساتنا لوم زولعو نخلت حفن حروج كلمنو ننرسهم خصاقوت تريوم زلهم بمليون زقصر حزبنا اموتيني حيوغن تريوم الله زخونه خوينو ግን እዚህ ገና እንደሃለው ወዕል ብሪቶሪያ ቋ ተፈጽሙና ሰላም ከይተሳገርና እንደገና ሐይኻ ሐድሽ አፍላ በምጹ ህዝበይ ተጨንቅ ከም ዘለኻ ይርደናል ወና ኢትዮጵያ መንግስት ህዝቡን እግዚአብሔር ይፈቅደሉ እንደአምበር ከምት ማለት በል ኃይል እግዚአብሔር ይወን ከይወድሞ ንጽልዳ ይወን እንደአምበር ህዝን ተኾነውን በስተኻል እንዲያውም ዝገርብ ናይ በዓልትና አካላቱን ሐዊሱ ማለት ዝገርብ ናይ በዓልትና ሰባቱን ትማሉን ነረሞየም ምንም ችግር አይነው ነረሞየም ይሳአነ ማዕና አለዩ ኣብ ስርናይ ማእኸል ስርናይ ኣብ ሓረስታይ ስርናይ ሙሉ ዘሪዩ ኣብቲ ስርናይ ዘሮ ክርዳድ ይበቁል ታብት ቀደም ታሪክ ትግራይ ተሪናውን እኔውየ ተደብ ሃይማኖት ተደብ ገለ ናብከም ዝኸዱ እኔው ባህሪያው እዩ መብዝሖም ተዘይኮን ዘር ስለዚህ ህዝቡን ኣብ ከምዛ ዓይነት ዘለናዮ ግዜ ኣብ ትግራይ ዓብይ ኣብ ወፃእ ዘለኹም ብፍላይ ውሽጢ ዘለና ቀለውላውነ ክትሪኦ ዘለኹም ነዳዲ ይጠፍአሎ ሕዝቡን መሊሱ ኣብ ባንክ ዘእተወን ገንዘቡ መሊሱ ከም ልብ ከውፅእ ኣይከኣለን ን2,000 ቅርሺ ክብል ህዝብና ሕዝቡን ተኾነ ፀሓይ ቃዕ እንዳበለ ይውዕል ኣሎ حلف ከዓ ደሞ ሃገር ሰላም ይሉ ከዓ ደሞ ታብ ወፃእ ታብ አዲስ አበባ ታብ ወፃእ ናብ ትግራይ ዝኣተው ታብ ትግራይ ክኸዱ ዝግቦም አየራት ብዘይ ምንም ሓደ ምክንያት ወይ ደሞ ብዘይ ገለጻ ከንሲልዎም ውዒሉ ኣሎ ማዓንቲ ጀምሩ ዓርቢየ ፍንዎ ዘለኹ መልእኽቲ ይረኹን ገና ብሓፂሩ ግን እዚኦም ትሪኡ ኣለኹም ብኻሊእ መዳይ ከዓ ደሞ እንደገና በቲን ከም ወና ከም መናፍሕ እንዳገበር ደሞ እንደገና ናብ ኩናት ናብርስ በቲ ሕገ መንግስቱን በትናይ ውዕል ብሪቶሪያን ህዝብና በሰላምና መረቦት ክምልስና ካለ እዚ ዓጊቱ ነንርስና ምን ትኽንባላዕ ብፍላይ ህዝብ ትግራይ ህዝብ መሓራን ክባላዕ እሞ ንሱ ድሕሪ ኢሉ ሓዊ ክስሕን ዝመስል ኣሰራራሕ ዓጊቱ ሒዙ መደራደሪ ገይሩ ነዘን ቦታ እዚኣተ እንደገና ሐይኻ ደሞ ናይ ኩናት ይቢሉ ተመልሱ ናይ ማሕራ ህዝብ እንደገና ምስ ትግራይ እንደገና ደሞ ነንርሱ ክጫፋጨፈ ምግባር ሲስተማቲካሊ ተጠቂሙ ክጥቀም ዝመስል ናይ ኢትዮጵያ መንግስቲ ይጽዕረሉ ዘሎ ወቅት ስለዝኾነ ህዝብና ብጭንቅ ከም ዘለኹም ይርደኒ ስለዚህ ኣነ መንፈሳዊ ኣቦኹም ድለኩም ሎም እንታይ ኣይ እሱ ይኮነ መንገዱ محساب يلينا أيو مكره يمسنا يلينا أيو دم كتاب حزن دحار نايزخون حدا سب دم كيف السنة مسعر مكوام كوينات نو كوينات لنا كوينات يجبان لنا سلام من بر كوينات يلينا نيلنا مي حدا مسمر محاز
ሓደ በሊና ሓደ መነጋገሪና ወይ ድማ መርሓቃልና ጌርና ክንከይድ ይግባል ትማሊ ይኹን ሎሚ እውን ይኹን ጽባሕ ህዝቢ ትግራይ ብምንም ዓይነት ኩናት ዝበሃል ዝናፍቅን ናፊቁ ዘይፈልጥን ዘይናፍቅን ክናፍቅ ዘይደልን እንታይ እኳ ደኣ ሰላም ዝብል ህዝቢ ምዃኑ ዘይኽእላን ዘይደራደራን ግን ንሓመድ ክገብረካ ባርያይ ኮይንካ ተገዚእኻ ንበር ንዝብል ግን ዘይቕበል ታሪኻዊ ህዝቢ ታንት ጸገሙ ከም ካሊእ ሲልካስ ዋላ ሃይማኖትካ ቀይርካ ወራ ባህልካ ቀይርካ ሲልካስ ሰጥለጥ ኢልካ ሲልካ ጥፋእ ንዝብሎ ጸላኢ እዩ ዘይምችዎ እምበር ዘይቕበላ እምበር ጦረኛ ኣይኮነን ናይ ትግራይ ህዝቢ እዚኣታ ሽግር ዘላ ሽግርቲ ኮይና እዚኣታ ሽግር